سلامن تعنان نخلكم تختاتلتي يكون اندابلكو ناوناي لما عنت مدبي كعدتو امناي لما عندي مدبي كم تلمود نعهم نتختاتلتي يمهريو إلى حسبكو مدب هزاركم مسئلكو ناي لما عندي مدبي زرعلو سلسته بلوصات ناي صوتاو ركب بوزيشنات كنرينا ازوم ناي صوتاو ركب ناي بوزيشن عينتات نخلتيكم صوتا بزي فلالاي بلوص ناي صوتاو ركب عقبت يهبو يوم تباهيلهم بساينس ترغاغصو ناي صوتاو ركب ناي بوزيشن عينتات يوم ብዙሓት ደቂ ኣንስትዮ ሓደሽቲ ናይ ፆታዊ ርክብ ናይ ፖዚሽን ዓይነታት ክትሙክራ ኣይትደልያን ደቂ ተባዕትዮ ድማ ኣብዚ ክትፈልጥዎ ዘለኩም ኣፍቃሪትካ ወይ ድማ በዓልቲ ቤትካ በዘን ቀፂለ ዝሕብረልኩም ሰለስተ ናይ ፖዚሽን ዓይነታት ፆታዊ ርክብ ንክትፍፅሙ ትፈቅደልካ እንተኮይና ዕድለኛ ኢኻ ንክልቴኹም ብዘይፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ዘብፅሑ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ስለዝኾኑ ፆታዊ ርክብ ክትፍፅሙ እንተለኹም ግድን ክትፈልጥዎም ዘለኩም ጥበባት ኣለው ካብዚኦም ድማ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ምፍላጥ እቲ ሓደ እዩ እስካብ ናይ መደበይ ፍፃመ ሓቢርኩም ንፅንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ እቲ ቀዳማይ ንሪኦ ብዙሓት ደቂ ኣንስትዮ ዝፈትወኦ ንክልቴኹም ብዘይፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ከብፅሕ ዝኽእል ናይ ፆታዊ ርክብ ናይ ፖዚሽን ዓይነት ካብቲ ልሙድ ውፅእ ዝበለ ኣብ ሶፋ ዝፍፀም ናይ ፆታዊ ርክብ ዓይነት እዩ ከም ዝፍለጥ ኣባና ዝፍፀም ፆታዊ ርክብ ኣብ ተመሳሳሊ ቦታ ኣብ ዓራት ዝፍፀም እዩ ብፍላይ ድማ ኣብ ናይ ሓዳር ሂወት ትነብሩ እንተሃሊኹም ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኮይንኩም ፆታዊ ርክብኩም ብጣዕሚ መፅልኢ መሰልቸዊ ንክኸውን ይገብር እዩ ስለዝኾነ ካብ ዓራት ወፃኢ ኣብ ኪችን ክኸውን ይኽእል ኣብ ሳሎን ሶፋ ፆታዊ ርክብ ብምፍፃም ዝበለፀ ዕግበት ክትረኽቡ ትኽእል ኢኹም ፆታዊ ርክብ ዘፅልእ ዘስልችው ንኸይኸውን እውን ይሕግዘኩም እዩ ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኮይንኩም ዕግበት ካብ ምሃብ ንክስልችወኩም ይገብር እዩ ስለዝኾነ እቲ ቀዳማይ ናይ ፖዚሽን ዓይነት ኣብ ሶፋ ዝፍፀም ናይ ፆታዊ ርክብ ናይ ፖዚሽን ዓይነት እዩ እዚ ከመይ እዩ ዝፍፀም ዝብል ሓሳብ ክንርኢ ኣብቲ ሶፋ ደቂስኩም ኣእጋርኩም ዘርጊሕኩም ካብኡ ታጓል ኣንስተይቲ ኣብ ልዕሊኻ ኮይና ዝፍፀም ናይ ፆታዊ ርክብ ዓይነት እዩ እዚ ንክልቴኹም ዝህቦ ዕግበት ኣሎ ብደቂ ተባዕትዮ ክንጅምር እንተለና ቀዳማይ ምንም ፀቕጢ ከይበዝሖ ምትሎኻ ዕሙቕ ኢሉ ናብ ብልዕታ ንኽኣቱ ይገብር እዩ ዕሙቕ ኢሉ ናብ ውሽጢ ክኣቱ እንተሎ ዝህበኩም ብሉፅ ዕግበት ኣሎ ኣብ ሶፋ ደቂስኩም እግርኩም ዘርጊሕኩም ዝፍፀም ስለዝኾነ ኣየድክመኩምን ዓቕሚ ኣይትስእኑሉን ስለዚ ፀቕጢ ይቕንሰልኩም እዩ ስለዝኾነ ድማ ብሉፅ ዕግበት ትረኽብሉ ኢኹም እቲ ካልኣይ ድማ ናይ ታጓል ኣንስተይቲ ሰውነት እንዳረኣኹም ተወሳኺ ዕግበት ንኽትህብወን ዝሕግዘኩም እዩ ንኣብነት ነጥዋታ እንዳሓሳስኻ በፃብዕትኻ ንጉድበኣ እንደንኸእኻ ተወሳኺ ዕግበት ክትረክብን ክትህብን ዝሕግዘካ እዩ ንደቂ ኣንስትዮ ካብዚ ብተወሳኺ ኣብዚ ፖዚሽን ብላዕሊ ስለዝኾና ነቲ ፆታዊ ርክብ ባዕልኽን ንኽትመርሕኦ ዝሕግዘክን እዩ እዚ ድማ እንተደሊኽን እንዳፍጠንክን እንተደሊኽን ቀስ እንዳበልክን ከም ዝደለኽንኦ ነቲ ፆታዊ ርክብ እንዳተቆፃፀርክን ፆታዊ ርክብ ንኽትፍፅሙ ዝሕግዘክን እዩ ስለዝኾነ ንክልቴኹም ብዘይፈላላይ ብሉፅ ዕግበት ስለዝህብን ኣብ ተመሳሳሊ ቦታ ፆታዊ ርክብ ብምፍፃም ፆታዊ ርክብኩም ንኸይስልችወኩም ንኸየፅለአኩም ቦታን ፖዚሽንን ንምቕያር ስለዝጠቕመኩም ብሉፅ ናይ ፖዚሽን ዓይነት እዩ ደቂ ኣንስትዮ ድማ ብጣዕሚ ዝፈትወኦ እቲ ቀዳማይ ናይ ፖዚሽን ዓይነት እዩ ኣብ መበል ካልኣይ ንሪኦ ደቂ ኣንስትዮ ብዝበለፀ ዝፈትወኦ ብሉፅ ናይ ፆታዊ ርክብ ዕግበት ዝህበን ናይ ፆታዊ ርክብ ናይ ፖዚሽን ዓይነት ድማ ታጓል ኣንስተይቲ ብከብዳ ደቂሳ ኣብ ትሕቲ ከብዳ ትርኣስ ጌርካላ ዝፍፀም ናይ ፖዚሽን ዓይነት እዩ እዚ ፖዚሽን ንክልቴኹም ብዘይፈላላይ ናብ ናይ ፆታዊ ርክብ ዕግበት ዘብፅሐኩም እዩ ንደቂ ተባዕትዮ ብዝህቦም ጥቕሚ ክንጅምር ተለና ቀዳማይ ጥቕሙ እንታይ እዩ ኣእጋራ ኣግጢማ ብከብዳ ደቂሳ ኣብ ከብዳ ድማ ትርኣስ ጌርካላ ፆታዊ ርክብ ትፍፅሙ እንተኮይንኩም ብልዕታ ፅብብ ንኽብል ይገብሮ እዩ ብልዕታ ብዝፀበበ ቁፅሪ ድማ ንመትሎ ብደንቢ ሓቂፉ ናይ ምሓዝ ዓቕሙ ልዑል ስለዝኸውን
توساخي عقبت هيبكم يو أتخالي إدما متلوخا عمق إلو نابوشتا بدنبي نخاتو زحقزكا يو بفلاي نشتي متلو زلكم دك تبعتيو بزي بوزيشن صوتاو ركب انت تفصمو زبلت عقبت نختهبوان عقبت نخترخبون ون زحقزكم يو بتعمي زفتوو اتخالي ناي صوتاو ركب ناي بوزيشن عينت يو ازي ناي صوتاو ركب ناي بوزيشن عينت جيسباتن بقليلو نختنخقو زحقزكم يو جيسبات انت تنخيو دما بلوس عقابي ناي صوتاو ركب نخحلفان ناب عقبت بقليلو نختب صحوان زحقزكم اتخالي بلوس ناي صوتاو ركب ناي بوزيشن عينت يو نزون نختقاملو كحبرلكم يدلي أمبل سالساين ريو دكانستيو بتعمي زفتوو بلوز ناي صوتاو ركب ناي بوزيشن عينت دما تاغوالن سيتي بحقوقا دقيسا نخلته غارا ابناي افكاريا وي دما بعل جزءا ماغر سقيلا زفصم ناي صوتاو ركب ناي بوزيشن عينت يو از بوزيشن حزحزي بزحات دكانستيو اندافتوو زمصا زلوا بلوز ناي بوزيشن عينت يو از بوزيشن نخلتيكم بزيا فلالاي بلوز عقبت زهبكم يو حدا بحقوقا دقيسا نما أجر كاس غيلا صوتاو ركب أو تفصملو جزا بلعتا سبب نخبل زحجزكم يو جارا نما أجر كا كتسألون تلا واداتا نبلعتا خبابي نخكبو يجبر يو زدما بلعتا سبب نخبل يجبر يو إنه بلعتا مسباب دما نعخان نعان زهبو توسخي عقبتلو اتخالاي تقمو دما عبوشتي بلعتان زركب جيسبات نبلو ناي عقبت كفال بقليلو نخترخبوو زحجزكم يو እዚ ስፓት እንተተነኺኡ ድማ ከምቲ ቅድም ኢለ ዝሓበርኩልኩም በቀሊሉ ናብ ናይ ጾታዊ ርክብ ናይ ዕግበት ጸግዒ ንኽተብጽሕወን ዝሕግዘኩም እዩ ነዚ እዩ ድማ ደቂ ኣንስትዮ ብዝበለጸ ነዚ ናይ ፖዚሽን ዓይነት እውን ዝፈትዎ ብፍላይ ንእሽተይ መትሎ ዘለኩም ደቂ ተባዕትዮ ነዘን ሰለስተ ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንኽጥቀሙለን ክሕብረልኩም ይደሊ ደቂ ኣንስትዮ እውን ከምዚአን ዝበላ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት ንኽትሙክራ ክትፈርሓ የብልከነን ተፈጽምኮ ጾታዊ ርክብ ዝበለጸ ኣዕጋባይ ንኽኸውን ካብዝ ብተወሳኺ ድማ ኣብ ተመሳሳሊ ቦታ ብተመሳሳሊ ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ ብምፍጻም እቲ ተፈጽምኮ ጾታዊ ርክብ ንኸየጽለአክን ንኸይስልችወክን እዘን ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንምሙካር ክትፈርሓ የብልከነን ናይ ጾታዊ ርክብ ህይወትኩም ኣዕጋባይ ንኽኸውን ዝሕግዙ ብሉጻት ፖዚሽናት እዮም ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ኣብጽሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ